ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ካብ 23 ክሳብ 29 ጥሪ ኣብ ዙር ጋቦን ላትሮፒካል ኣሚሳ ቦንጎ ተሳቲፋ ኣተባባዒ ውጽኢት ኣመዝጊባ 31 ጥሪ ናብ ሃገራ ኤርትራ ዝተመልሰት ሃገራዊት ጋንታ ብሽክለታ ኤርትራ ኣብቲ ካብ 8 ክሳብ 13 ለካቲት ኣብ ርእሰ ከተማ ጋና ኣክራ ዝካየድ መበል 19 ቻምፒዮን ኣፍሪቃ ንምስታፍ ናብታ ሃገር ብሰላም ኣትያ። እዛ ብኣሰልጣኒ ሳምሶም ሰለሙን ተመሪሓ ናብ ርእሰ ከተማ ጋና ኣቕኒዓ ዘላ ሸሞንተ ተቐዳደምቲ ዝኣባላታ ሃገራዊት ጋንታ ብሽክለታ ኤርትራ ንተቐዳደምቲ ናትናኤል ብርሃነ፣ ሜሮን ተሾመ፣ ሄኖክ ሙሉብርሃን፣ ኤፍሬም ገብረሂወት፣ ኣኽሊሉ ኣረፋይነ፣ ዮኤል ሃብተኣብ፣ ናሆም ዘርኣይን ሚልክያስ ቅዱስን ዝሓቖፈት እያ። እዛ ሃገራዊት ጋንታ ነቲ ዝሓለፈ ዓመት ኣብ ግብጺ ዘመዝገበቶ ዓወት ንምዕቃብ ኩሉ ዘድሊ ምድላዋታ ኣጻፊፋ ከም ዘላ እዩ ምክትል ፕረዚደንት ሃገራዊ ፈደሬሽን ብሽክለታ ኤርትራ መምህር ጸጋይ ሰመረኣብ ገሊጹ። መምህር ጸጋይ ሰመረኣብ ወሲኹ፣ እዛ ሃገራዊት ጋንታ ኣብ ዝተፈላለዩ መድረኻት ዝበሰሉ ተቐዳደምቲ ሓቒፋ ብምህላዋ፣ ነቲ ዝሓለፈ ዓመት ኣብ ግብጻዊት ከተማ ሸርም ኣል-ሸኽ ዝተመዝገበ ድሙቕ ዓወት ደጊማ ከም እተመዝግቦ በዓል ሙሉእ ተስፋ ምዃኑ ገሊጹ። ሓሙሽተ ካብዞም ንቻምፒዮን ኣፍሪቃ ተመሪጾም ዘለዉ ተቐዳደምቲ ኣብቲ 29 ጥሪ መፈጸምታ ዝረኸበ ዙር ጋቦን ተሳቲፎም ዝነበሩ እዮም። ደጊሞም ኣብ ውሽጢ ክልተ ሳምንታት ኣብ ዘይመልእ ግዜ ኣብ ካልእ ዓቢ ውድድር ይጽመዱ ምህላዎም ተመኩሮን ብስለትን ደኣ እምበር ዝኾነ ድኻም ዘምጽእ ከም ዘይኮነ ነዛ ሃገራዊት ጋንታ ደጊሙ ናብ ዓቢ መድረኽ መሪሕዋ ዝተጓዕዘ ኣሰልጣኒ ሳምሶም ሰለሙን ገሊጹ። ሃገራዊት ጋንታ ብሽክለታ ኤርትራ ናይ ዝሓለፉ ዓመታት ክብራ ንምዕቃብ እያ ናብዚ ውድድር ትኣቱ ዘላ ዝበለ ሳምሶም ሰለሙን፣ ብመንጽር እተን ዝጽበያ ዘለዋ ሃገራውያን ጋንታታት ምድላዋት ናይዛ ሃገራዊት ጋንታ ልዕሊ ዝኾነ ግዜ ኣብ ኣተኣማማኒ ደረጃን ብቕዓትን ከም ዝርከብ ገሊጹ። ሃገራዊት ጋንታ ብሽክለታ ኤርትራ ኣብዚ ውድድር ኣብ ናይ ጋንታ ናይ ውልቂ ናይ ግዜ ውድድር፣ ኣብ ናይ ኤሊት ናይ ትሕቲ 23 ዓመት ናይ ውልቂ ናይ ግዜ ውድድርን ኣብ ናይ ጽርግያ ውድድርን እያ ክትሳተፍ። እዛ ሃገራዊት ጋንታ ኣብ ናይ ጋንታ ናይ ግዜ ውድድር ብተቐዳደምቲ ሄኖክ ሙሉብርሃን፣ ኣኽሊሉ ኣረፋይነ፣ ናሆም ዘርኣይን ሚልክያስ ቅዱስን፣ ኣብ ናይ ውልቂ ናይ ግዜ ውድድር ኣብ ናይ ኤሊት ብቻምፒዮን ኣፍሪቃ ዝሓለፈ ዓመት ሄኖክ ሙሉብርሃን፣ ኣብ ናይ ትሕቲ 23 ዓመት ድማ ብኣኽሊሉ ኣረፋይነ ንሃገራዊት ጋንታ ኤርትራ ክውክሉ እዮም። ኣብቲ ናይ መዛዘሚ ናይ ጽርግያ ውድድር ድማ ኩሎም ሸሞንቲኦም ተቐዳደምቲ ክሳተፉ እዮም። ኣባል እዛ ሃገራዊት ጋንታ ሄኖክ ሙሉብርሃን ዝሓለፈ ዓመት ኣብ ግብጺ ኣብ ዝተኻየደ ቻምፒዮን ኣፍሪቃ ቀዳማይ ኮይኑ ብምዕዋቱ ቻምፒዮን ናይቲ ውድድር ክኸውን ዝበቕዐ ተቐዳዳማይ እዩ። ኣብዚ ናይ ሎሚ ዓመት ሃንደበት ዝተሰርዐ ቻምፒዮን ኣፍሪቃ ንምስታፍ ካብ ኢጣልያዊት ክለቡ ባርዲያኒ ፋይዛኖ ፍቓድ ሓቲቱ ናይ ዝሓለፈ ዓመት ክብሩ ንምዕቃብ ኩሉ ዘድሊ ምድላዋቱ ኣጻፊፉ ከም ዘሎ ሄኖክ ሙሉብርሃን ገሊጹ። ሄኖክ ቀጺሉ ዝሓለፈ ዓመት ነቲ ውድድር ተዓዊቱ ቻምፒዮን ኣፍሪቃ ክኸውን ድሕሪ ምብቅዑ ማእለያ ዘይብሉ ዕድላትን ጻውዒታት ጋንታታትን ከም ዝመጾ ካብ ምግላጽ ኣይተቖጠበን። ገዲም ተቐዳዳማይ ብሽክለታ ሜሮን ተሾመ ድሕሪ ነዊሕ ዓመታት እዩ ብመሪሕነት ሓለቓ ጋንታ ምስ ኣግማል ቀይሕ ባሕሪ ናብ ውድድር ቻምፒዮን ኣፍሪቃ ተመሊሱ ዝርከብ። ሜሮን ኣቐዲሙ ኣብቲ ዓውዲ ዝደለቦ ተመክሮ ነዞም ንኣሽቱ ኣባላት እዛ ሃገራዊት ጋንታ ብምክፋል ኣንጸባራቒ ዓወት ኣብ ምምዝጋብ ኩሉ ዝከኣሎ ክገብር ድሉው ከም ዘሎ ቃል ኣትዩ። ኣብ ዙር ጋቦን ምስ ቱርካዊት ክለቡ ቤይኮዝ ብምዃን ኣንጸባራቒ ብቕዓትን ውጽኢትን ዘመዝገበ ናትናኤል ብርሃነ እውን ኣባል ናይዛ ሃገራዊት ጋንታ እዩ። ህላውነት ናትናኤል ብርሃነ ኣብዛ ሃገራዊት ጋንታ ተወሳኺ ደርዕን ሓይልን ከም ዝኾኖም እዩ ኣሰልጣኒ ሳምሶም ሰለሙን ገሊጹ። መላእ ህዝቢ ኤርትራ ዓወት ሃገራዊት ጋንታ ብሽክለታ ኤርትራ ዝለመደ እዩ። እዛ ሃገራዊት ጋንታ ኣብ ዙር ጋቦን ሳልሳይ ደረጃ ሒዛ ውድድራ ድሕሪ ምዝዛማ ግን ኣብ ሒዛቶ ዘላ ብቕዓት ስክፍታ ዘሕደሩ ብቑጽሪ ብርክት ዝበሉ እዮም። ይኹን እምበር ኣሰልጣኒ ሳምሶም ሰለሙን ብቕዓት ሃገራዊት ጋንታ ኤርትራ ከምቲ ልሙድ ኣብ ዝሓሸን ኣተኣማማንን ደረጃ ከም ዘሎ ብምሕባር ኣብቲ ኣብ ዙር ጋቦን ዝተመዝገበ ደረጃ ንብቕዓት ሃገራዊት ጋንታ ኤርትራ ዘይገልጽ ብምንባሩ ኣብ መወዳእታ ገሊጹ። ሃገራዊት ጋንታ ኤርትራ ኣብ ዝሓለፈ ዓመት ኣብ ግብጻዊት ከተማ ሸርም ኣል ሼክ ኣብ ዝተኻየደ ቻምፒዮን ኣፍሪቃ ንዝበዝሐ እቲ መዳልያ ከም ዝተዓወተትሉ ዝዝከር እዩ። ኤርትራውያን ተቐዳደምቲ ኣብ ቻምፒዮን ኣፍሪቃ ኣብ ናይ ዓበይቲ ሸሞንተ ግዜ ቻምፒዮን ብምዃን ጸብለል ክብሉ እንከለዉ፣ ናትናኤል ብርሃነ ኣብ 2011 ከምኡውን 2012፣ ተስፎም ዑቕማርያም ድማ ኣብ 2013 ከምኡ ድማ ኣብ 2016 ከክልተ ግዜ ቻምፒዮን ኣፍሪቃ ብምዃን ዘውዲ ደፊኦም እዮም። ሃገራዊት ጋንታ ኤርትራ ኣብ ናይ ጋንታ ናይ ግዜ ውድድር እውን ካብ 2010 ጀሚራ ክሳብ 2019 ብተኸታታሊ ኣብቲ ዝተሳተፈቶ ትሽዓተ ውድድራት ትሽዓተ ግዜ ወርቂ መዳልያ ክትሽለም እንከላ፣ ኣብ 2021 በኺራ ኣብ 2022 ናብቲ ውድድር ብምምላስ ወርቂ መዳልያ ብምውሳድ ዝቐልጠፈት ጋንታ ኣፍሪቃ ክትከውን ክኢላ እያ። እዚ ሃንደበት ካብ ካላንደር ማሕበር ቅድድም ብሽክለታ ዓለም ማለት UCI ወጻኢ ዝተሰርዐ ቻምፒዮን ኣፍሪቃ ረቡዕ 8 ለካቲት ብናይ ጋንታ ናይ ግዜ ውድድር መጋረጅኡ ክቕንጥጥ። ከምቲ ኣቐዲሙ ዝተገልጸ ሃገራዊት ጋንታ ኤርትራ ኣብዚ ናይ ጋንታ ናይ ግዜ ውድድር ብተቐዳደምቲ ሄኖክ ሙሉብርሃን፣ ኣኽሊሉ ኣረፋይነ፣ ናሆም ዘርኣይን ሚልክያስ ቅዱስን ብምውካል ነቲ ዝሓለፈ ዓመት ዝተመዝገበ ቀዳማይ ደረጃ ክብሪ ንምዕቃብ ደናጉዋ ስሒላ ኣብ ጎደናታት ርእሰ ከተማ ጋና ኣክራ ክትግደም እያ። ሃገራዊት ጋንታ ብሽክለታ ኤርትራ ካብ ዝሓለፉ ሰለስተ ውድድራት ቻምፒዮን ኣፍሪቃ ኣብ ክልተ ውድድራት ንናይ ጋንታ ናይ ግዜ ውድድር ተዓዊታትሉ እያ። ኣብ 2019 ብመንገዲ ያዕቆብ ደበሳይ፣ ሜሮን ተሾመን ሲራክ ተስፎምን፣ ኣብ 2022 ድማ ብመንገዲ ዳዊት የማነ፣ ሄኖክ ሙሉብርሃን፣ ኣኽሊሉ ገብረሂወትን ሚካኤል ሃብቶም ጎሚስታን ንናይ ጋንታ ናይ ግዜ ውድድራት ቻምፒዮን ኣፍሪቃ ተዓዊታትሎም ምንባራ ዝዝከር እዩ። ጽቡቕ ዕድል ንሃገራዊት ጋንታ ብሽክለታ ኤርትራ። ወዱ ንሮናልዲኖ ጎቾ ጃኦ መንደዝ ኣሰር ወላዲኡ ተኸቲሉ ናብታ ኣቦኡ ታሪኽ ዝሰርሓላ ስጳኛዊት ክለብ ባርሴሎና ተጸንቢሩ። ወዲ 17 ዓመት መንደዝ ካብ ዝሓለፈ ወርሒ ጥሪ ኣትሒዙ ኣብታ ጋንታ ፈተነ ከካይድ ድሕሪ ምጽናሑ ብወግዒ ተጻዋታይ ባርሴሎና ኮይኑ ናብ ኣካዳሚ ላማስያ ተጸንቢሩ። ኣቐዲሙ ተጻዋታይ ክሬዜሮ ዝነበረ ጃኦ መንደዝ ወላዲኡ ኣብ ናይ ጸወታ ዘመኑ ዝጥቀመሎም ዝነበረ ጥበባት ብመላእ ዝደግም ኮይኑ፣ ይኹን እምበር ኣብቲ ወላዲኡ ሮናልዲኖ ዝጻወተሉ ዝነበረ እናከፋፈለ ዘጥቅዕ ተጻዋታይ ዘይኮነ ሙሉእ ኣጥቃዓይ ኮይኑ እዩ ዝጻወት። ንምጽንባር ወዱ ናብ ባርሳ ኣመልኪቱ ሮናልዲኖ ምስ ማርካ ኣብ ዝገበሮ ቃለ መሕትት እወ ይመጽእ ኣሎ። ባርሴሎና ኣካል ህይወተይ እያ። ካብኣ ርሒቐ ኣይፈልጥን እየ። ናብ ዝኸድክዎ ባርሳ ምሳይ እየ ዝማልኣ። ወደይ ናብዛ ጋንታ ይመጽእ ብምህላው ድማ ልዕሊ ዝኾነ ግዜ ህላውነተይ ኣብዛ ጋንታ ክቕጽል እዩ ክብል ሮናልዲንሆ ገሊጹ። ጃኦ መንደዝ ኣቐዲሙ ናብቲ ንከም ሊዮኔል ሜሲ፣ ኣንድረስ ኢነስታን ዛቪን ዘፍረየ ኣካዳሚ ናይታ ጋንታ ላማስያ እዩ ክጽንበር። ዕቤቱ ተራእዩ ድማ ክሳብ ናብ ቀዳመይቲ ጋንታ ባርሳ ናይ ምጽዋት ዕድል ክህልዎ እዩ። ኣብዚ እዋን ኣምባሳደር ናይታ ጋንታ ብምዃን ዝሰርሕ ዘሎ ወዲ 42 ዓመት ሮናልዲኖ ኣብ 5 ዓመታት ናይ ጸወታ ዘመኑ ምስታ ጋንታ ኮይኑ ብዝገበሮ ኣበርክቶ ኣብ ኣፍ ደገ ካምፕ ኖ ሓወልቲ ተሰሪሕሉ ከም ዘሎ ይፍለጥ። ሮናልዲኖ ማልያ ባርሳ ወድዩ ኣብ ዘካየዶም 207 ግጥማት 94 ሸቶን 70 ቀረብን ድማ ገይሩ። ካብዚ ብተወሳኺ ሮናልዲኖ ባርሴሎና ክልተ ግዜ ዋንጫ ላሊጋ፣ ሓደ ግዜ ድማ ጽዋዕ ሻምፒዮንስ ሊግ ኤውሮጳ ከተልዕል ልዑል ግደ ካብ ዝተጻወቱ ሓደ እዩ። ሮናልዲንሆ ኣብ 2005 ተጻዋታይ እዛ ጋንታ ኣብ ዝነበረሉ ግዜ እውን ተዓዋቲ ሽልማት ባሎን ዲኦር ክኸውን በቒዑ ከም ዝነበረ ዝዝከር እዩ። ኣርሰናል ንሰርቢያዊ ኣከፋፋሊ ኢጣልያዊት ክለብ ላዚዮ ሰርጆ ሚሊንኮቪች ሳቪች ንምፍራም እታ ዝሓሸ ዕድል ዘለዋ ጋንታ ምዃና ተገሊጹ። ሰርጆ ሚሊንኮቪች ሳቪች ኣብ ዝሓለፉ ዓመታት ስሙ ብተደጋጋሚ ምስ ኣርሰናል ዝተተሓሓዘ ተጻዋታይ ኮይኑ፣ ዝሓለፈ ክረምቲ እታ ለንደናዊት ጋንታ ንምፍራሙ ፈተነ ኣካይዳ ምንባራ ዝዝከር እዩ። ኢጣልያዊት ጋዜጣ ኮሬራ ዴለ ስፖርት ሒዛቶ ኣብ ዝወጸት ዜና ከም ዘረድኦ ድማ፣ ሳቪች ካብ ላዚዮ ክወጽእ ደልዩ ከም ዘሎን ኣርሰናል ድማ እታ መዕረፊ ክትከውን እትኽእል ጋንታ ምዃናን ገሊጻ። ሳቪች ዋላ እኳ ምስ ላዚዮ ዝኣሰሮ ውዕል ኣብ ሰነ 2024 ዘብቅዕ ይኹን፣ ንሱ ግን ኣብ ክረምቲ ኣብ ዝኽፈት መስኮት ምስጋር ተጻወትቲ ካብታ ጋንታ ክፋኖ ከም ዝደሊ እታ ጋዜጣ ወሲኻ ገሊጻ። ሳቪች ኣብ ቻምፒዮንስ ሊግ ናይ ምጽዋት ድሌታቱ ምስ ዕድመ ምድፋእ ካብ ግዜ ናብ ግዜ እናበረኸ ይመጽእ ብምህላዉ፣ ኣርሰናል ነቲ ንሱ ደልይዎ ዘሎ ቻምፒዮንስ ሊግ ብምቕራብ ናብ መሳርዓ ንምጽንባር ኩሉ ዝከኣላ ንምግባር ኣብ ቃታ ከም ዘላ ካብ ለንደን ዝለሓኾ ዜና የረድእ። ዋጋ ሳቪች ካብ 43 ክሳብ 53 ሚልዮን ፓውንድ ተተሚኑ ከም ዘሎ ይግለጽ። ኣብ ክራማት ኣብ ዝኽፈት መስኮት ምስጋር ተጻወትቲ ብውሕዱ ሓደ ኣጥቃዓይ ናብ መሳርዓ ክትጽንበር ምዃና ዝንገረላ ዘሎ ማንቸስተር ዩናይትድ፣ ኣብ መድረኽ ሰሪኣ ደሚቑ ንዝርከብ ናይጄርያዊ ኣጥቃዓይ ናፖሊ ቪክቶር ኦስሜን ናብ ኦልድ ትራፎርድ ንምግዓዙ 107 ሚልዮን ፓውንድ ንምኽፋል ተደልያ ከም ዘላ ዘ ሳን ንደይሊ ሜይል ብምጥቃስ ሓቢራ። ካብ 17 ግጥማት ሴሪያ 16 ሸቶ ኣመዝጊቡ ዝርከብ ኦሲሜን፣ ክለቡ ናፖሊ ንመድረኽ ሴሪያ ብናይ 13 ነጥቢ ጋግ ክትመርሖ እጃሞም ካብ ዘበርክቱ ዘለዉ ተጻወትቲ እታ ጋንታ ብቐዳምነት ዝጽዋዕ እዩ። እንተላይ ብቸልሲ ይህደን ከም ዘሎ ዝንገረሉ ኦሲሜን፣ 107 ሚልዮን ፓውንድ መፍረሲ ውዕል ተለጢፍሉ ከም ዘሎ ይግለጽ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።